ሰላም ሰላም፣ ከመይ ቀኒኹም? ሎማዓንቲ ብዛዕባ ሃይማኖት ኢና ክንዛረብ፣ ማለት ብዛዕባ ሃይማኖት ብተፈላለየ መንገዲ፣ ሃይማኖትን ቤተክርስትያን መዓስ ተፈላለየን ወይ ኣብ መዓስ ዓመተ ምህረት ሕጊ ወፂኡ፣ እንታይ እንታይ ዝብል ሕጊ ኣሎ ኣብዚ ታሕቲ ሒዘልኩም መፂአ ኣለኹ። መጀመርታ ግን ፍራንስ ኣብ ሃይማኖት፣ መንግስቲ ብሃይማኖት ኣይኣምንን እዩ፣ ማለት ናይ ውልቀ ሃይማኖት እዩ ዘለዎ እምበር ናይ መንግስቲ ሃይማኖት የለን። ኣብ መንግስቲ ቀደም ቅድሚ ደሓንቲ ዕለት ድሓር ኣብቲ ሒዘልኩም መፂአ ስለ ዘለኹ ቅድሚ 905 መንግስትን ሃይማኖትን ብሓንሳብ እዮም ነይሮም። እቲ ሃይማኖት ነቲ መንግስቲ የመሓድሮ ነይሩ ማለት እዩ። ከምዚ ሕጂ ፕሬዚደንት ዘሎ እቲ መንግስቲ ከምዚ ግበር እንድሕር ኢልዎ ነቲ መንግስቲ ማለት እዩ። እቲ ናይ ሃይማኖት ኣመሓዳሪ ነቲ መንግስቲ እንድሕር ከምዚ ግበር ኢልዎ እቲ መንግስቲ ይሰምዖ ነይሩ ማለት እዩ። ካብ 905 ግን ፍራንስ ላይሲቴ ኮይና ማለት እዩ። ናይ ባዕላ ተኣሽሙ ሕጊ ውፅያ ሃይማኖት ቤተክርስትያን እዚ ሃይማኖትን እዚ እንታይ ኢኻ ትብሎ መንግስትን ዘራኽብ የብላን ኢላ በበይኑ መንገዲ ማለት እዩ። ሃይማኖት ናይ ባዕላ ኣመራርሓ ኣለዋ። እዚ ናይ መንግስቲ ከዓ ናይ ባዕላ ኣመራርሓ ኣለዋ፣ ናይ ባዕሎም ሕጊ ኣለዋ ማለት እዩ። ከምዚ ክብለኩም ከለኹ እቲ ኣብ ቤተክርስትያን ወይ ዝተፈላለዩ ነገራት ኣብቲ ናይ ሃይማኖት ዘካየድ ነገር መንግስቲ ኢድ የብሉን ማለት ኣይኮነን። ሕጂ ንኣብነት ኣብቲ ናቶም እንድሕሪ ዝኾነ ቤተክርስትያኖም ክቃፀሎም መፂኡ ወይ ዝኾነ እንድሕሪ ገበን ገይሩ ፖሊስ ግድን እዮም መፂኦም ንዑ ነቲ ገበን ዝገብር ዘሎ ክሕዝዎ። እቶም ፖሊስ ንመንግስቲ ኢና ንሰርሕ ዘለና፣ እዚ ኸዓ ናይ ቤተክርስትያን ስለ ዝኾነ ናይ ቤተክርስትያን መንግስትን ከዓ ስለ ተፈላለያ ንዓና ግድሰና የብሉን። ኣብ ከምዚ ግድን እዮም ናቶም ሓላፍነት ስለ ዝኾነ ማለት እዩ፣ ኣብ ትሕቲኦም ስለ ዝኾነ እቲ ምሕላው ነታ ሃገር። እቲ ናይ ሕጊ እቲ ናይ ዝኾነ ነገር ውሳነ ምውሳን ግን መንግስቲ በይኑ ይውስኖ፣ ናይ ሃይማኖት ዝምልከት ከዓ ናይ ሃይማኖት ይውስኖ ማለት እዩ። ሕጂ ንኣብነት ንመንግስቲ እንድሕር ዝሰርሕ ኮንካ ንስኻ፣ ኣነ ንመንግስቲ እንድሕር ይሰርሕ ሃልየ እንዳሰራሕኩ ከለኹ ኣነ ዝሰርሕ እንድሕር ኮይነ እቲ መስቀል እቲ ኣነ ዝሰርሕ ዘለኹ እቲ ማለት ቆፀራ ሒዙ ዝመፅእ ዘሎ ሰብን ሓደ ኣይኮነን። ቆፀራ እንድሕር ሃልዩኒ ናብ ፕሬፌክቸር ወይ ዝተፈላለዩ ቤት ፅሕፈታት ኣብ ናይ መንግስቲ ዝሰርሑ መስቀል ሒዘ ኸይድ ኖርማል ነገር እዩ ማለት እዩ። ንምንታይ መስቀል ጌርካ፣ ንምንታይ ናይ ዝኾነ ወይ ናይ ምንታይ ሙስሊም ኮንካ ናይ ሙስሊም ምልክት ጌርካ ወይ ጁዊሽ ወይ ዝተፈላለዩ እምነት ሃልዩካ ንምንታይ እምነትካ ከምዚ ምልክት ጌርካ ዝብለካ ሰብ የለን። ኣብኡ እንዳሰራሕካ ንዖም እንዳሰራሕካ ግን መስቀል ጌርካ ነቲ ቆፀራ ዘሎ ክፀንሖ ኣይምልከተካን ኣይትኽእልን ኢኻ ንመንግስቲ እንዳሰራሕካ ማለት እዩ። ስለዚ ኣብ ላይሲቴ ከም ትኣምን እየ ክርእየኩም ደሊ። ላይሲቴ ማለት ከምዚ ፍሪደም፣ ሃይማኖት ዘይብላ ሃገር፣ ሃይማኖት ወውልቆም ኣለዎም፣ ሃይማኖት ግን ኣብ ናይ መንግስቲ ግን ሃይማኖት የብሎምን ማለት እዩ። ቀዳመይቲ፣ ሕጂ ሃይማኖት ክብለኩም ሃይማኖት የብሎም ክብለኩም ከለኹም ሃይማኖት የብሎምን ክብል እንከለኹ ዘረባ ካበይ ነፅንሕ። እቶም ሰባት ኣለዎም፣ እቲ መንግስቲ ግን የብሉን። ሕጂ እቲ መንግስቲ ንኣብነት፣ ሕጂ ንኣብነት ኢማኑኤል ማክሮን ኣሎ፣ ንዑ ሃይማኖት ኣለዎ። ኣብ ወፂኡ ናብ ሚድያ ወፂኡ ናብ ቴሌቪዥን መፂኡ ግን ብዛዕባ ሃይማኖት ክዛረብ ኣይፍቅድን እዩ። ምክንያቱ ላይሲቴ ስለ ዝኾነ ማለት እዩ። በሪህልኩም ክኸውን ተስፋ ይገብር። እንተዘይበሪህልኩም ደሓን ኣብ ኮመንት ጸሓፉለይ፣ ከብርሀልኩም ይኽእል እየ። ቀዳመይቲ በቲ በዝሒ እንድሕር ኸይድናዮ፣ ቀዳመይቲ ካቶሊክ እያ ዘላ ኣብዚ ዓዲ ዝበዝሑ ሰባት ማለት እዩ። ካልኣይቲ ሙስሊም፣ ሳልሰይቲ ከዓ ጁዊሽ ማለት እዩ። ጁዊሽ እትፈልጡ ኢኹም። ራብዐይቲ ከዓ ቡዲስት ማለት እዩ። ቡዲስት ሕጂ ኣብ መብዛሕትኦም ኣብዚ ናይ ፊሎዞፊ ዝኣምኑ ሰባት እዮም ማለት እዩ። ከምዚ ፈጣሪ የለን ኢሎም መብዛሕትኦም ኣብቲ ፊሎዞፊ ተመርኮሱ እዩ። ጌጋ ክርእየለይ ኣብ ቡዲዝም ትኣምኑ ሰባት ክትእረሙኒ ትኽእሉ ኢኹም። ቡዲዝም ዝኣምኑ ትግርኛ ሰምዕኳ ክንደይ ናይ ትሄልኩም። ስለዚ እዘን ኣርባዕተ ሃይማኖት፣ ብዙሕ ሃይማኖት እዩ ዘሎ ፍራንስ፣ ወላ ኣብ እምኒ ዝኣምኑ ይሰኣኑን እዮም። ግን እዘን ኣርባዕተ ሃይማኖት እተን ዓብለልቲ ተባሂለን ዘለዋ ኣርባዕቲአን ዝበዝሕ ብዙሕ ሰብ ዘለወን ማለት እዩ። እምበር ብዙሕ ሽሕን ሚእትን ሃይማኖት ኣብ ሸይጣን ዝኣምኑ ክህልዉ፣ ኣብ ጣውላ ዝኣምኑ ክህልዉ ይኽእሉ ይሰኣኑን እዮም። ስለዚ እዘን ኣርባዕተ እዚአን ብብዝሒ ሰብ ዘለወን ኣብ ፍራንስ ይርከባ ማለት እዩ። ብድሕሪኡ ኣብ 1789 ዴክላራሲዮን ናይ ሰብ ማለት እዩ። ሰብኣይ ኮንካሲ እዚ ሊበርታ ኢንዲቪድዋል ዝበሃል ናትካ ናይ ማዕርነት፣ እዚ ንሳ ሃይማኖት ኣለዎ እሞ ኣነ ከምኡ ክኸውን ኣለኒ ዘይኮነ፣ ቅድሚኡ ከምኡ እዩ ነይሩ። ቅድሚኡ እንድሕሪ ከምዚ እቲ ታሪክ ትፈልጥዎ ትኾኑ ኢኹም፣ እንተዘይኮይኑ ቀጻሊ ክንሪኦ ኢና። እንድሕሪ እስኻ፣ እሶም እንድሕሪ ካቶሊክ ኮይኖም፣ ካቶሊክ እንድሕሪ ተዘይኮንካ እስኻ ኣብዚ ዓዲ ወይ የባርሩኻ ወይ ይቐትሉኻ ወይ ዝኾነ ነገር እዮም ዝገብሩኻ ነይሮም። ብድሕሪኡ ካብ 1789 ግን ሊበርታ ኢንዲቪድዋል ማለት ናይ ሲትዋያ፣ ሲትዋያ ማለት እቶም ሰባት ማለት እዩ። ኢንዲቪድዋል ናይቲ ሬሊጅዮን፣ ኮንስዮንስ ናይ ሬሊጅዮን ምስ ኣውፅአ፣ እቲ ሰብ ኣብ ድሌቱ ክኣምን ጀሚሩ ማለት እዩ። እቲ ኤታ ሲቪል ናቱ፣ ኣነ ሕጂ ካቶሊክ ዝነበረ ሰብ፣ እቲ ብፀቕጢ ዝኸይድ ዝነበረ ሰብ ፍሪደም ረኺቡ፣ ኣነ ብደስ በለኒ፣ ናተይ ኮንስዮንስ ማለት ኣብቲ ናተይ ዝኣምናሉ ክኣምን እየ ዝበለ ሰብ ካብ 789 ጀሚሩ ማለት እዩ። ብድሕሪኡ ብ1882 ናይ ፕሪሜር ፑብሊክ ናይ ትምህርቲ ማለት እዩ፣ ናይ ኢኮል ክብልዎም ጀሚሮም፣ ክፈላልዎም ጀሚሮም። ኣብዚ ዝበልኩም ብቐዳማይ ነጊረኩም ነይረ፣ ክልተ ዓይነት ቤት ትምህርቲ እዩ ዘሎ። እቲ ሓደ ቤት ትምህርቲ ናይ ፑብሊክ ኣሎ፣ እቲ ከዓ ናይ ፕሪቬ ኣሎ ማለት እዩ። ኣብቲ ፕሪቬ ተወሳኺ ሃይማኖት ዘለዎ፣ ከምዚ ሕጂ ኣብቲ ፕሪቬ ከምዚ ብዙሕ ገንዘብ ዘለዎም ገለታት ደቂ ሃፍታማት ገሊኦም ዝኣትዎ። ኣብቲ ፑብሊክ ከዓ ናይ መንግስቲ እዩ፣ ገንዘብ ኣይትኸፍልን ኢኻ ደቅኻ ንክመሃሩ፣ ንስኻ ወይ ንክትመሃር። ሕጂ ንኣብነት ስደተኛ ኮንካ መፂኻ ኣብቲ ፑብሊክ ኢኻ ትኣቱ፣ ኣብቲ ናይ መንግስቲ ማለት እዩ። ዳይሬክት እዮም ዘእትዉኻ፣ ወላ ሓንቲ ንስኻ ሃፍታማት ስድራ የብልካን፣ ድሓር ከዓ ከምዚ ሃይማኖት ናትካ ስለ ዘለካ። ኣብቲ ናይ ፕሪቬ ግን እዚ ንኣብነት ሕጂ ማትስ፣ እንግሊሽ ገለ ምሻ ኣሎ፣ ከምኡ ከዓ ሃይማኖት ተወሳኺ ኣብቲ ናይ ፕሪቬ ይምህርዎም እዮም። ኣብቲ ናይ ፑብሊክ ግን ክሳብ ሊሴ ትኣቱ ማለት ክሳብ ሃይ ስኩል ብትግርኛ ማለት እዩ ሊሴ። ክሳብ ሃይ ስኩል ትኣቱ ኣብ ክሳድካ መስቀል ገርካ ክትከይድ ኣይፍቀደካን እዩ ናብቲ ቤት ትምህርቲ። ክሳብ ወዲ 16፣ 17 ገለ ማለት ትኾን፣ 18 ድዩ የለን። ክሳብ ሽዑ፣ ክሳብ ወዲ 16 ትኸውን፣ ክሳብ ካብቲ ሊሴ ትወፅእ፣ ናብ ክሳብ ዩኒቨርሲቲ ዲኻ ናብ ዝተፈላለዩ ነገራት ቤት ትምህርቲ ትኸይድ፣ መስቀል ገርካ ክትከይድ ኣይፍቀደካን እዩ፣ ኣብ ፑብሊክ ማለት እዩ። ዝኾነ መስቀል ክብለኩም ከለኹ፣ ዝተፈላለየ ይኹን ሃይማኖትካ፣ ሙስሊም እንተኾይኑ ናይ ሙስሊም ምልክት ገይሩ ክኸይድ ኣይክእልን እዩ። ክርስትያን እንተኾይኑ ከዓ ናይ ክርስትያን ምልክት ገይሩ ክኸይድ ኣይፍቀዶን እዩ። ስለዚ ካብ 82፣ ካብ 1882 ከምዚ ዓይነት ፍሪደም መፅዩ ማለት እዩ ናይ ኤኮል ፕሪሜር። ብድሕሪኡ እቲ ጣሽሙ እንዳፀረየ ምስ መፀ ካብ 1905 ኣብዚ ቀዲመ ክብለኩም ዝፀናሕኩ እዚ ቤተክርስትያንን፣ ኣቐዲመ ገሊፀልኩም ፀኒሐ፣ ማለት ሃይማኖትን መንግስትን ተፈላለዮም ማለት እዩ። እዚ ናይ ሴፓራሲዮን ዝገበረሉ ማለት እዩ። ሴፓራሲዮን ናይ ኤግሊዝን ሌታን ዝገበረሉ ኣብ 1905 ኮይኑ ማለት እዩ። እቲ ዕለት ክትሕዝዎ ኣገዳሲ እዩ። ከምዚ ብፍላይ ናሽናሊቲ ትሓቱ ወይ ዝኾነ ነገራት ምስ ፈረንሳውያን ክትዘራረቡ ከለዉ፣ ፈረንሳውያን ንባዕሎም ኣይፈልጦም እንድዮም፣ እዚ ወላ ሓንቲ ኣይግደሱን እዮም። ኣይግደሱሉን ክብለኩም ሲ፣ ወላ ንስኻ ሕጂ ከምዚ ገለ ክትብሎም ከለኻ ገርሞም፣ ኦኬ፣ ከምዚ ድዩ ገለ መለ ይብሉኻ ማለት እዩ። እዚ ክትሕዝዎ ትኽእሉ ኢኹም። ናብቲ ሳንተግረ ክትኮኑ ከለኹም ወይ ምስ ፈረንሳውያን ክትዘራረቡ ከለኹም ሳንተግረ ናብቲ ሰብ ናብኦም ደቂ ዓዲ ክትኮኑ ትኽእሉ ኢኹም ማለት እዩ። ግድን ሕብርኹም ጸሊም ወይ ከምዚ ቀይሕ ስለ ዝኾነ ኣይኮነን። እቲ ንስኻ ዘለኻዮ፣ እቲ ንስኻ እትነብሮ፣ እቲ ኣካይዳኻ ስለ ዝርእዩ እቶም ዓዲ፣ እቲ ሳንተግረ ክትኮኑ ዘለኩም ከዓ እቲ ርቀት ናይቲ ዓዲ፣ እቲ መሰረት ታሪኽ ናይቲ ዓዲ ሒዝኩም ክትንቀሳቐሱ ኣለኩም ማለት እዩ። ኣብዚ 2021 ከዓ፣ ኣብዚ ሕጂ 2022 ቅድሚ ድሕሪ ቁሩብ ዓመታት ማለት እዩ፣ ኣዘኪሮሞም ነዚ ሕጊ ኣብዚ ላዕሊ ክነግረኩም ዝጸናሕኩ፣ ሬስፔክት ክገብርዎ ከም ዘለዎም፣ እቲ ፕሪንሲፕ ናይ ሪፑብሊክ ሬስፔክት ክግበር ከም ዘለዎ፣ እቲ ሕግታት፣ ንኣብነት ናይ ሃይማኖት ድዩ፣ ናይ ኣሶሲያሲዮን ልዋ፣ ናይ ኣሶሲያሲዮን ይኹን ኣሶሲያሲዮን ናይ ሃይማኖት ኣሶሲያሲዮን ክተውፅእ ኣይትኽእልን ኢኻ። ናይ ሃይማኖት ኣሶሲያሲዮን የለን። ከምዚ ግሩፕ ገለ ኢኻ ክትከውን ትኽእል እምበር፣ ኣሶሲያሲዮን ናይ ሃይማኖት ክተውፅእ ኢልካ ኣሶሲያሲዮን ናይ ሃይማኖት ክትገብር ከም ዘይትኽእል እዮም ዝነግሩኻ። ኣብ ፕሬፌክቸር ከይድካ ኣሶሲያሲዮን ክገብር እየ እንድሕር ኢልካዮም፣ ናይ ሃይማኖት እንድሕር ኮይኑ ኣይቅበሉኻን እዮም። ብናይ፣ ሕጂ ንኣብነት ኤርትራውያን፣ ብናይ ኤርትራውያን እንተኢልካ፣ ኦኬ፣ ብናይ ሃይማኖት ኢልካዮም እውን ኣይቅበሉኻን እዮም ማለት እዩ። ስለዚ ነዚ ወዲ እዚ ክኽበር ከም ዘለዎ ኣብ 2021 ከዓ እቲ ሕግታት ኣብ ድሕሪት ዘሎ ይሕድሶም ኣምፂኦሞ ማለት እዩ። ኣብዚ ዝነግረና ዘሎ እዚ ናይ ኦፊሲየል ሬሊጅዮ ከም ዘየለ ማለት እዩ። እዚ ኤታ ኖትር ከም ዝኾነ፣ ኖትር ማለት፣ ሕጂ ንኣብነት እዚ ከም ኤታ ገሮም ፕረዘንቴሽን ገሮም ኣለዉ። እዚ ከዓ ከም ቀሺ ወይ ድማ ከም ናይ ሃይማኖታዊ ማለት እዩ። ክልቲኦም ክዘራረቡ፣ ዝኾነ ነገር ክበሃሉ፣ ገለታት ይሄን ምሄን ክበሃሉ ግድን እዮም ማለት እዩ። እዚ ናይ ቤተክርስትያን ኣመሓዳሪ፣ እዚ ከዓ ናይ መንግስቲ ማለት እንዳ ሜሪ ማለት እዩ። መብዛሕትኦም ከም ዝገብሩ እንዳ ሜሪ እዮም። ናይ ሜሪ ኣመሓዳሪ ናይቲ ዓዲ ክኸውን ይኽእል እዩ ማለት እዩ። እዚ ናይ ፖለቲክ ማለት ጅማን ፖዝ ኣይገብርን እየ፣ ናይ ፖለቲክ ኣብ ናይ ፖለቲክ ኣትየ ክዝከብር ኣይክእልን እየ ገለታት ይብላ ኣሎ። እዚ ናይ መንግስቲ ከዓ ናይ ኖትር እየ ቪዛቪ ናይ ኩሉ ሃይማኖታት፣ ወላ ሓንቲ ክርስትያን ይኹን እስላማይ ይኹን ወይ ድማ ብዝኾነ ነገር ይኹን ሃይማኖቱ ኖትር እየ ይብላ ኣሎ ማለት እዩ። እዚ ክብለኩም ከለኹ እዚ ናይ መንግስቲ ግን ናቱ ሃይማኖት ግን ኣሎ። ሕጂ ምናልባት ሙስሊም ክኸውን ይኽእል፣ ክርስትያን ክኸውን ይኽእል፣ ቡዲዝም፣ ጁዊሽ ክኸውን ይኽእል፣ ብዘየገድስ ኣብ መንግስቲ ይሰርሕ ስለ ዘሎ ግን ነቲ መንግስቲ፣ ነቲ ናይ መንግስቲ ኣሰራርሓ እዩ ለቢሱ ዝኸይድ ዘሎ ማለት እዩ። ኦፊሴል ኸዲጆ ከም ዘይብላ ንፍራንስ ኣብዚ ይነግረና ኣሎ ማለት እዩ። ሕጂ ንኣብነት ዝኾነ ነገር ኤርትራ ወይ ኢትዮጵያ ወይ ዝኾነ ነገር ሕጂ ሓንቲ ሃገር ከምዚ እዩ ሃይማኖታ ገለገለ ምስ ዝበሃል፣ ፍራንስ ግን ከምዚ ዝበሃል ሃይማኖት የብላን። እቲ መሰረታ ብርግጽ ካቶሊክ እዩ። ምስ ዝተፈላለዩ ሃይማኖታት፣ ምስ ስደትና ብዙሕ ድዩ፣ ምስ ካሊእ ካሊእ ምስ ተበለ ድዩ፣ ረኖ ከምዚ ክብለኩም ዝጸናሕኩ ካብ ሽዕን፣ ከምኡ እንዳበለ ሽዑ፣ ኣብ 1905 ከዓ ምፍልላይ ኣጋጢማ ማለት እዩ። ስለዚ በሪህልኩም ክኸውን ተስፋ ይገብር። ንሎማዓንቲ ኣብዚ ከኣኽለና እዩ። ዘይተረደአና ዘይበርሀልና ነገር እንድሕር ሃልዩ ንኽበርሃልኩም፣ ኣብ ኮመንት ክትጽሕፉለይ ትኽእሉ ኢኹም። እቶም ሳብስክራይብ ዝገበርኩም ሳብስክራይብ ግበሩ። ክሳብ መወዳእታ ዝረኣኹማ ከዓ ሜርሲ፣ ነቶም ዘይበጽሖም፣ ከዓ ክተብጽሑሎም። እቶም ሳብስክራይብ ዝገበርኩም ሸር እንዳገበርኩም ብላይክ ነቶም ኣብ ፍራንስ ብዙሕ ሰባት ብዙሓት ሓበሻ ስለ ዘለና ሕጂ ርግጸኛ እየ፣ 200 ያዊት ዘይኮኑ ሰባት እዮም ዝሪእዎ ዘለዉ። ጠቓሚ ኮይኖም ክረኽብዎ ስለ ዝኽእሉ፣ ከምዚ ብትግርኛ ወይ ብፍራንስ ይሪእዎ ወይ ፍራንስ ዘይክርድኦም ስለ ዝኽእል ናብኦም ሸር ክንገብረሎም ወይ ድማ ላይክ ገለታት እናገበርና ፓርታጅ እናገበርና ክነብለሎም ብትሕትና ንሓተኩም ማለት እዩ። ስለዚ የቐንየለይ፣ ኣብ ቀጻሊ የራኽበና። ባይ ባይ።